سلام زخبركم تخاطلت سينما سمر ኤርትራ ሓድሽ ተቐዳዳማይ ብሽክለታ ኣብ መስርዕ ኮንቲኔንታል ክለብ ፀምቢራ ኣብ ኣህጉራዊ ውድድራት ብሽክለታ ብሉጥ ፕሮፌሽናል ተቐዳዳምቲ ኣብ ምፍራይ ካብ ግዜ ናብ ግዜ ዝናኣድ ብቕዓት ተጓናፅፍ ዘላ ኤርትራ ሕጂ እውን ኣብ ክሮሻ ዘፍረየቶም ሓድሽ ተቐዳዳማይ ብሽክለታ ምስ መስርዕ ኮንቲኔንታል ክለብ ከተሰልፍ በቂዓ ኣላ ብመሰረት መርበብ ሓበሬታ ሳይክል ኒውስ ወዲ 19 ዓመት ተቐዳዳማይ ገብረ ህይወት ዮሃንስ ካብ 2021 ጀሚሩ ምስታ ወዲ ሃገሩ ሄኖክ ሙሉ ብርሃን ዝፃወተላ ዘላ ኮንቲኔንታል ጋንታ ኩቤክ ኦሴሳ ክፅምበር ከም ተሰማምዐ ክታሙ ከም ዘቐምጥ እታ ጋንታ ኣፍሊጣ እቲ ውሉድን ትስፉን ኤርትራዊ ተቐዳዳማይ ምስ ኮንቲኔንታል ክለብ ተሰሊፉ ፃወት ሕጂ ንፈለማ ግዜ ኮይኑ ከምቶም ኣቀዲሞም ምስ ኣህጉራዊ ክለባቶም ተሰሊፎም ድንቂ ዓወት ብምፅምብራቕ ሓበን ሃገሮምን ክለባቶምን ኮይኖም ዘለው ኤርትራውያን ተቐዳደምቲ ንሱን ኣብ ጎኒ ሄኖክ ሙሉ ብርሃን ማለት ወዲ ሙሌት ተሰሊፉ ክፃወትን ዝደንቕ ብቕዓት ከንፀባርቕ ተፅቢት ተነቢሩሉ ኣሎ ክለብ ኩቤክ ኦሳሶ ክፃወት ክታሙ ኣንቢሩ ዘሎ ገብረ ህይወት ዮሃንስ ኣብ ውሽጢ ሃገሩን ኣብ ካልእ ኣህጉራዊ ኣፍሪቃዊ ተሳቲፉ ዝነበረ ብቕዓት ዘንፀባርቕ ተስፉ ተቐዳዳማይ እዩ ንኣብነት ኣብታ ኣብ 2019 ኣብ ባህር ዳር ኢትዮጵያ ዝተኻየደ ውድድር ሻምፒዮን ኣፍሪቃ ፅቡቕ ብቕዓት ዘርአየ ኣብ ዓይንቲ ኣሰልጠንቲ ክለባት ኤንቲኤ ወዲ 49 ዓመት ደቡብ ኣፍሪቃዊ ራይደር ዶግላስ ክኣቱ ኽኢሉ እዩ ኣብቲ 89.6 ኪሎ ሜትር ዝሽፍን ናይ ፅርግያ ውድድር ገብረ ህይወት ዮሃንስ ምስ ሃገራዊት ጋንታ ኤርትራ ጁኒየር ተሰሊፉ ኣብ መዛዘም ብዝገበሮ ቅፅበታዊ ውድድር ንሩዋንዳውያን ወዲ ሃገሩ ዩኤል ኣስመሮምን ተኸቲሉ ሳልሳይ ደረጃ ብምሓዝ ድሙቕ ዓወት ኣመዝጊቡ እዩ ኣብቲ ዝተኻየደ ናይ ውልቂ ናይ ግዜ ውድድር ክሮኖሜትር እውን እንተኾነ ናይ ዓለምና መድረኽ ውድድር ብሽክለታ ተቐላቂሉ ዘሎ ገብረ ህይወት ዮሃንስ ካብ ተቐዳማይ ዝወፀ ብሓደ ደቂቕን 18 ካሊትን ተፈንቲቱ መበል 4ይ ደረጃ ክሕዝ ምኽኣሉ ኣድንቖት ከተርፍ ሓጊዝዎ እዩ እዚ ከምዚ ኢሉ እንከሎ ምስ ናይ ትሕቲ 23 ዓመት ደቡብ ኣፍሪቃዊት ክለብ ዝኾነ ኤምቲኤን ኩቤካ ዝፃወት ኤርትራዊ ተቐዳዳማይ ሄኖክ ሙሉ ብርሃን እውን ደጊሙ ምስታ ክለብ ክፃወት ክታሙ ከም ዘንበረ ተሓቢሩ ብመሰረት ወግዓዊ መርበብ ሓበሬታ እታ ክለብ ወዲ 21 ዓመት ሄኖክ ሙሉ ብርሃን ዝመፅእ ዓመት እውን ፀወትኡ ምስታ ክለብ ክቕፅል ምዃኑ ተፈሊጡ እቲ 1.6 ሜትሮ ቁመቱን 60 ኪሎ ክብደቱን ዘሎ ሄኖክ ምስታ ደቡብ ኣፍሪቃዊት ክለብ ተጠርኒፉ ኣብ ዝተፃወተሉ መድረኻት ዝድነቕ ብቕዓትን ዓወትን ብምፅምብራቕ ሓበን ክለቡን ሃገሩን ክኾን ዝበቕዐ ኮኸብ ተቐዳዳማይ እዩ ሜሲ ካብ ክሳሩ መኽሰቡ ይዓቢ ሕፁይ ፕረዚደንት ባርሰሎና ኣርጀንቲናዊ ሊዮኔል ሜሲ ካብታ ንልዕሊ 16 ዓመታት ዝተፃወተላ ክለብ ባርሰሎና ዝሰናበተሉ ግዜ ተቐሪቡሉ ኣብ ዘሎ እዋን እቲ ኮኸብ ተፃዋታይ ካብ ወፃኢታቱ ኣታዊታቱ ስለ ዝዓቢ ኣብታ ክለብ ክፀንሕ ኣለዎ ክብል ሕፁይ ተወዳዳራይ ፕረዚደንት ናይታ ክለብ ጂኒዮ ላፖርታ ተዛሪቡ ላፖርታ ንሱ ዝመፅእ 24 ጥሪ ኣብ ዝካየድ መስርሕ መረፃ ሓድሽ ፕረዚደንት እታ ክለብ ኮይኑ እንተተመረፀ ነቲ ወዲ 33 ዓመት ኮኸብ ኣጥቃዓይ ኣብታ እስፓኛዊት ክለብ ከፅንሖ ዝከኣሉ ከም ዝፅዕር ድማ ወሲኹ ሓቢሩ ሜሲ ሕጂ እውን እንተኾነ እቲ ዝበለፀ ተፃዋታይ ናይ ዓለምና ኮይኑ ክቕፅል እዩ ስለዝኾነ ምስ ክእለቱን ብቕዓቱን ዝዳረግ መጠን ገንዘብ ክፈሶ ግድን እዩ ድሕር ምባል ሊዮኔል ሜሲ ብገንዘብ ምልካዕ ፅቡቕ ከም ዘይኮነ እውን ኣብርሂቡ እቲ ፖለቲከኛ ካብ 2003 ክሳብ 2010 ፕረዚደንት ክለብ ባርሰሎና ዝነበረ ወዲ 58 ዓመት ስፓኛዊ ኣስዒቡ ሜሲ ካብቲ ብባርሰሎና ዝወሃቦ ደሞዝ ንላዕሊ ንባርሰሎና ኣታዊ ዘለዎ ብሉፅ ተፃዋታይ እዩ ንሱ ካብቲ ካልእ ተፃዋቶት ተዓዊቶም ነታ ጋንታ ዘኻዕውትዎ ገንዘብ ንላዕሊ ንክለብ ዘርብሕ እውን እዩ ስለዚ ነዚ ኣብ ታሪክ ኩዕሶ እግሪ ዝበለፀ ተፃዋታይ ኣብ ምውናን ኮነ ኣብታ ክለብ ንኽፀንሕ ኣብ ዝግበር ስምምዕ ልዕል መጠን ገንዘብ ቢግ ማኒ ክፈሶ ቅቡል እዩ ኢሉ 6 ግዜ ባሎን ዲኦርን ዝዓተረ ሜሲ ካብ ክለብ እስፓኛ ወፂኡ ናብ ፕሪምየር ሊጋ እንግሊዝ ክኸይድ ልዕል ድሌት ኣሕዲሩ ከም ዘሎ ዝንገር እዩ ብፍላይ ድማ እታ ወሓላ ኣጥቃዓይ ምስታ ናይ ቀደም ኣሰልጣኒ እዩ ዝነበረ ፔፔ ጓርዲዮላ እትእለ ዘላ ማንቸስተር ሲቲ ክፅምበር ባህጊ ከም ዘለዎ ፀብፃባት ይሕብሮ ሜሲ ዝሓለፈ ክረማት ካብ ባርሰሎና ክወፅእ ከም ዝደሊ ምስ ሓበረ ኣብ ፀወታ ኩዕሶ እግሪ ብዙሕ ሻቐሎትን ፍርሕን ሰንዚሩ እዩ ብፍላይ ድማ ንዕኡ ንምውናን ክወፅእ ዝኽእል መጠነ ገንዘብ ንዕዳጋ ምስጋር ተፃዋቶት ኮነ ንስምዒት መንፈስ ኩዕሶ እግሪ ሕማቕ ኣብነት ከይከውን ብዙሕ ክትዓትን ዝርርባትን ኣላዓይሉ እዩ እዚ ካልእን ዝጠምቂ ድማ እቲ ተፃዋታይ ምስ ሓለፍቲ ናይታ ጋንታ ብፍሉይ ድማ ምስ ናይ ሽዑ ፕረዚደንት ክለብ ዝነበረ ጆሴፍ ማሪዮ ባርቶሞ
ኣብ ዘይተደለየ ረጽሚ ምእታዎም ኣይርስዕን እዩ። ማሪዮ መልቀቕ ዋግኡ ሜሲ 700 ሚልዮን ዩሮ ምዃኑ ድሕሪ ምግላጹ ነቲ ረመጽ መሊሱ ነዳዲ ክውስኸሉ ከሎ ነቲ ተጻዋታይ ክውንና ሃረር ዝብላ ዝነበራ ክለባት እውን ተስፈአን ባይታ ክዘብጥ ስለ ዝገበረ ብድሕርዚ ደፊራ ዘጠየቃሉ ጋንታ ኣይነበረትን። ኣብ ልዕሊ ሜሲ እቱ ውፅእ ዝብል መርገፂ ሒዛ ክሳብ ሕጂ እትጓዓዝ ዘላ ዓርመሻወት ክለብ ማንቸስተር ሲቲ ኣብቲ ግዜቲ ንሜሲ ንምውናን ትዳናደን እኳ እንተነበረት ኣብ ሓደ ምዕልቦ ክትበፅሕ ግን ኣይከኣለትን። ክሳብ ሕጂ ንሜሲ ንምውናን ቆሪፃ ከምዘይተበገሰት ዝንገረላ በዚ ድማ መጻኢ ዕድል ናይ ዓለምና ኮኸብ ተጻዋታይ ኣብ ምልክት ሕቶ ክኣቱ ከም ዝኽእል ይሕበር። ኣርሰናል ናብ ቨንገር ተማዕዱ። ኣብ ዝሓለፈ ቀዳመ ሰንበተን ኣብ ዝተኻየደ ግጥም ፕሪምየር ሊጋ ዝዓበየ ቃልቦ ተዋሂቦ ዝነበረ ኣብ መንጎተን ደቂ ሰሜን ለንደን ዝኾነ ኣርሰናልን ቶተንሃምን ዝነበረ ጸወታ እዩ። ቶተንሃም ናብ ፕሪምየር ሊጋ መሪሕት ንኽትድልል ኣርሰናል ድማ ነቲ ንሓያለ ሰሙናት ዝቐጸለ ናይ ዓወት ጾሞ ልጋም ንኽትፈትሕ ኣብ ግጥም ሓያል ምትህላኽ ከንጸባርቕ ተጽቢት ብዙሓት ኣፍቀርቲ ስፖርት ኩዕሶ እግሪ ነይሩ። ይኹን እምበር ኣብቲ ብሰንበት ኣብ ሜዳ ቶተንሃም ዝተኻየደ ጸወታ እቲ ብሆዜ ሞሪኖ እትእልዕ ቶተንሃም እያ ተሓንበል ክትብል ኣምሲያ ተጻዋቶት መስመር ምክልኻል ኣርሰናል ሃደሽደሽ ኣቢሎሞ እንተተባህለ እውን ምግናን ኣይኮነን። ሳነ ካብ ነዊሕ ቀሊዑ ዘመዝገባ ንተጻዋቶት ኣርሰናል ዘቕዘዘት ሾቶ እያ እንትዓዘብቲ ረኻ ዘፍዘዘት እያ ነይራ። ድሕሪ ድማ ሃሪ ኬን ዝደገማ ሾቶ ንኣርሰናል ዓንዲ ሕቖ ምሰበረት ፍጻሜታት እያ ነይራ። ኣርሰናል ኣብቲ ግጥም 2-0 ተረቲዓ ምውፃኣ ከይኣክል ነቲ ኣብ መጉዳእቲ ዝቐነየ ጋናዊ ኣከፋፋለይ ቶማስ ፓርቴይ እውን ኣብ ጸወታ ተጣሊዓቱሉ እያ። ኣርሰናል ነቲ ኣብ ዝሓለፈ ወርሒ መጉዳእቱ ዘጋጥሞ ወዲ 27 ዓመት ኣከፋፋላይ ሓዊ ኢላ እያ ብሰንበት ኣንጻር ቶተንሃም ኣሰሊፋቶ። እንተኾነ ቀዳማይ እብረ ናይ ጸወታ ከይተወደአ እንከሎ እዩ ምኽኣል ሲኢኑ ብዳኒ ሲባሎስ ተቐይሩ ካብ ሜዳ ክወፅእ ተራእዩ። ኣሰልጣኒ ኣርሰናል ሚኬል ኣርቴታ ፓርቴይ ዝተዋህቦ ተልእኾ ኣብ ሜዳ ብግቡእ ክፍጽም ንጋንቱኡ ናብ ዓወት ከመርሕ ተጽቢዩ ነይሩ። ኮይኑ ግን እቲ ተጻዋታይ ቃንዛ ናይቲ ዝደጎሶም መጉዳእቱ በርቲዕዎ ጸወታ ከቋርጽ ከም ዝደሊ ብምልክት ምስ ሓበረ ኣርቴታ ፍጹም ሙሓጥ እዩ ኣብይዎ። ዋላ ቃንዛ ያህለወካ ዝተዋሃበካ ስራሕ ብግቡእ ከይፈጸምካ ኣይትወፅን ኢኻ ብዘስምዕ ቋንቋ ድማ ካብ ሜዳ ከይወፅእ ብዝርእዮ ከዓግቶ ተፈቲኑ ነይሩ። ብፍላይ ናይ ቶተንሃም ሃሪ ኬን ነታ ካልእቲ ሸቶ ቅድሚ ምምዝጋቡ ፓርቴይ ነቲ ኣጥቃዒ ዕድል ክከልኦ ካብ ኣርቴታ ተደጋጋሚ ማዕዳ ይውሃቦ ነይሩ። ኣርቴታ ድሕሪ ጸወታ ኣብ ዝሃቦ ጋዜጣዊ መግለጺ ቶማስ ፓርቴይ ነቲ ጸወታ ብግቡእ የንብቦ የለን ዝብል ርዲእ ስለ ዝነበረኒ ካብ ሜዳ ከውፅኦ እናደለየ እንከሎ ክመልሶ ይፍትን ነይሩ። ድሕሪ ከም ዝተረዳእኸዎ ግን ፓርቴይ ኣብ ሰለፉ ብርቱዕ ቃንዛ ነይርዎ ከም ዝመስለኒ ቃንዝኡ ዝሃብኮ ስራሕ ብግቡእ ክፍጽም ኣይከኣለን። ጋንታና ካብኡ ክትረኽቦ ዝግባእ ዝነበረ ኣበርክቶ ምስኣና ድማ ኣዝዩ ኣሕዚንኒ ኣሎ ኢሉ። ኣብቲ ግጥም መስመር መጥቃዕቲ ኣርሰናል ዝሓሸ ብቕዓት እኳ የንጸባርቕ እንተነበረ ንሓላው ልዳት ቶተንሃም ኣብ ጽዑቕ ስራሕ ዘእትዎ ኩዓሳሱ ግን ክኽሽነ ኣይከኣለን። ኣብቲ ጸወታ ተጻዋቶት ኣርሰናል ብጠቕላላ 44 ኩዓሳሱ እኳ ናብ ከባቢ ልዳት ቶተንሃም እንተቆረፁ ናብ ልዳት ቶተንሃም ኣነጻጺሮም ዘቕልዕዎን ኩዕሶ ግን ኣይነበረን። ኣርሰናል ድሕሪቲ ብሰንበት ዘጋጥማ ስዕረት ኣብ መሳል ፕሪምየር ሊግ 13 ነጥቢ ጥራይ ዋህሊላ መበል 15 ደረጃ ክትሕዝ ተገዲዳ ኣላ። እዚ ውጽኢት እዚ ድሕሪ 1981-82 እቲ ዝኸፍአ ተባሂሉ ዝግለጽ ዘሎ በዚ ምኽንያት ኣሰልጣኒኣ ሚኬል ኣርቴታ ኣብ ከቢድ ጸቕጢ ከም ዝርከብ ዝተፈላለየ ጋዜጣታት ዓዲ እንግሊዝ ይሕብር ኣለዋ። ጋንቱኡ ንኣርሰናል ድሕሪ ምርታዕ ብ24 ነጥቢ መራሒት ፕሪምየር ሊጋ ክትከውን ብምኽኣል ኣብዚ ኮርዕ ዘሎ ሆዜ ሞሪኖ ግን ኣርቴታ ናይ ብሓቂ ኣዝዩ ንፉዕ ኣሰልጣኒ እዩ። በታ ጋንቱኡ ዘንጸባረቐቶ ድንቂ ብቕዓት ድማ ዮሃና ክብል ይፈቱ ክብል ነቲ እስጳኛዊ ኣሰልጣኒ ወዲስዎ። ሞሪኖ ወሲኹ ኣብ ካልኣይ እብረ ናይ ጸወታ ኣርሰናል በዲሃትና ነይራ ምክንያቱ ከም ጋንታ ብልጽ ጋንታ ስለ ዝኾነት ኣብ መሳለል ፕሪምየር ሊጋ ሒዛቶ ዘላ ደረጃ ብዘይ የገድስ ኣርሰናል ኣዝዩ ሓያል ጋንታ ይኽብል ገሊጹ። በዚ ኮይኑ በቲ መጻኢ ኣርቴታ ኣብ ስታዲየም ኤሚሬትስ ኣብ ምልክት ሕቶ ምእታው ከም ዘይተርፈዩ ብሰፊሕ ዝግለጽ ዘሎ። ድሮውን ሓለፍቲ ኣርሰናል ነቲ ንኣርሰናል ንልዕሊ 20 ዓመት ዘሰልጠና ኣርሰን ቬንገር ናብ ስታዲየም ኤሚሬትስ ክምለስ ይድልዩ ምህላዎም ዘመልክት ሓበሬታ ይናፈስ ኣሎ። ጋዜጣ ሜይል ኣብ ናይ ሰንበት ምሸት ሕታማ ዘስፈረቶ ጸብጸብ ከም ዝምልከት ዋና ፈጻሚ ዳይሬክተር ክለብ ኣርሰናል ምስ ቬንገር ብምርኻብ
እቲ ኣሰልጣኒ ናብ ኣርሰናል ክመልሶ ኣብ ዝኽእል መንገድታት ኣድሂቡ ተዘራሪቡ ኣሎ። ብመሰረት ጋዜጣ እቲ ቅድሚ 2 ዓመት መንፈቕ ንኣርሰናል ዝገደፋ ወዲ 71 ዓመት ፈረንሳዊ ኣሰልጣኒ ናብ ስታዲየም ኤምሬትስ ተመሊሱ ንተጻዋቱ ዘጋነርስ ዳግማይ ከሰልጥኖም እንተኾይኑ እቲ ሓቂ ዝመጽእ ዓመት እዩ ክግሃድ ምስታ ጋንታ ቅርበት ዘለዎም ብዙሓት ተንተንቲ ስፖርት ግን ዋላ እኳ ቦርድ ክለብ ኣርሰናል ንምምጻእ ናይ ቨንገር ዝደልይዎ እንተኾኑ ቨንገር ግን ነታ ብሽሽለት ዝገደፋ ጋንታ ክምለስ ከም ዘይደልዮም ዝሕብሩ ዘለዉ። ኣርሰን ቨንገር ንኣርሰናል ኣብ 1996 እዩ ተጸንቢርዋ ክሳብ ዝተፋነወሉ ዕለ ድማ ንኣርሰናል 3 ጽዋዕ ፕሪምየር ሊጋ 7 ጽዋዕ ኤፍኤ ካፕ ካዕተራ ክኢሉ እዩ። ሓጸርቲ ዜናታት ስፖርት ኣካፋላይ ኣርሰናል ባርሴሎና ዝነበረ ካሜሮናዊ ኣሌክስ ሶንግ ዝፃወተላ ዘሎ ናይ ጅቡቲ ጋንታ ኣብ ኮንፌደሬሽን ካፕ ምስ ናይ ግብፂ ጋንታ አል መክዋለን ገጢሙ 9-1 ድሕሪ ምርትዑ እቲ ተፃዋታይ ኣብ ከቢድ ቅልውላ ከም ዝርከብ ተሓቢሩ። ክለብ ሳላራ ኣብ ቀዳማይ እግረ ብፀቢብ ማለት ብ1-0 ተረቲዕ እኳ እንተነበረት ኣብ ካልኣይ እግረ ግን ዘባህር ስዕረት እዩ ጎኒፍዎ። ኣጥቃዒ ኣርሰናል ኦዚል ካብታ ጋንታ ድሕሪ ምፍናው ምስ ክለባት ፕሪምየር ሊግ ክጻወት ከም ዝደሊ ሓቢሩ። እዚ ሰሙናዊ 350,000 ፓውንድ መሃያ ዝኽፈል ወዲ 32 ዓመት ጀርመናዊ ምስ ኣርሰናል ዘለዎ ውዕል ዝመጽእ ጥሪ ይኸበቃዕ። ኣርሰናል ውዕሉ ከተሓድሰሉ ከም ዘይትደሊ ትገልጽ ብምህላዋ ድማ እቲ ተጻዋታይ ዝመጽእ ጥሪ ኣብ ዝህልዎ መስርሕ ምስጋር ተጻዋቶት ናብ ዝመረጸ ጋንታ ብነጻ ክሰጋገር ዝኽእል እዩ። ኣሰልጣኒ ኣርሰናል ሚኬል ኣርቴታ ነቲ ኣብ ሪያል ማድሪድ ኮሎ ደሚቑ ዝነበረ ኣጥቃዒ ምስቶም 11 ተጻዋቶት የሰልፎ ከም ዘየለ እዩ ዝግለጽ። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ዝሓለፈ ቀዳም ርጋንቱ መሪሑ ኣንጻር ፉልሃም ዘካየዶ ጸወታ ኣብ ናይ ምስልጣን ዘመኑ ካብ ዘካየዶ ግጥም መበል 700 ኮይኑ ተመዝጊቡሎ። ምስ ማንቸስተር ሲቲ ኮይኑ ካብ ዘካየዶም ግጥማት መበል 250 ኮይኑ ተሰኒዱሉ ኣሎ። ኣብቲ ናይ ቀዳም ግጥሙ ማንቸስተር ንፉልሃም 2-0 ረቲዓ ብ18 ነጥቢ ሻድሳይ ደረጃ ሒዛ ኣላ። ኢጣልያዊት ክለብ ጁቬንቱሳውያን ኮኸብ ኣጥቂዓ ፖርቱጋላዊ ክርስቲያኖ ሮናልዶ ንመዝገባ መበል 750 ክብሪ ከም ዝሃበታ ተሓቢሩ። በዚ መሰረት እታ ብኣረጊት ጎርዞ እትፍለጥ ጋንታ ዝሓለፈ ቀዳም ኣንጻር ቶሪኖ ንምግጣም ናብ ሜዳ ድሕሪ ምእታዋ ብድሕሪት ቁጽሪ 750 ተጻሕፈት ፍሊቲ ናይ ክብሪ ማልያን ሮናልዶ ክትህቦ ተራያ። ኣብቲ ግጥም ጁቬንቱስ ንቶሪኖ 2-1 ከም ዝረትዕታ ይፍለጥ። እዚ ከምዚ ኢሉ እንከሎ ዓብ ሓው ንክርስቲያኖ ሮናልዶ ዝኾነ ሂጎ ደናርት ኤቭሮ ኦሪጂናል ዘይኮነ 13,000 ሓባ ማልያ ኣታሊሉ ከሰፊ ድሕሪ ምፍታኑ ፖሊስ ኣብ ልዕሊኡ ምርመራ የካይድ ከም ዘሎ ማዕከናት ዜና ዓዲ ጣልያን ሓቢረን። እቲ ሮናልዶ ብ10 ዓመት ከም ዝዓበየ ዝንገረሉ በዓል ወናኒ ኣብ ከተማ ቶሪኖ ንዝመደበረ ሓደ ኩባንያ ስፌት ክዳውንቲ 500,000 ዩሮ ብምኽፋል እታ ኩባንያ መላለየ ኣርማ ወይ ሎጎ ናይ ሮናልዶ ቤተ መዘክር ዘለዎ ማልያታት ከም ኦሪጂናል ገይሩ ከስፍዩ ከም ዝኣዘዞ ዝሕበር ዘሎ። ማንቸስተር ዩናይትድ ንብሩኖ ፈርናንዶ ብዙሕ መሃያ ዝረኽበሉ ሓድሽ ውዕል ከም ዘቐረበትሉ ተሓቢሩ። ብመሰረት ጋዜጣ ሚረር ማንቸስተር ዩናይትድ ነቲ ወዲ 26 ዓመት ፖርቱጋላዊ ብሉፅ ተጻዋታይ ንሶሙን 100,000 ፓውንድ መሃያ እናኸፈለት ተጻወቶ ዘላ። በዚ ቀሪባትሉ ዘላ ሓድሽ ውዕል መሰረት ግን ፈርናንዶስ ካብ ሕጂ ንድሓር ሰሙናዊ ኣስታት 200,000 ፓውንድ እናተኸፈለ ምስኣ ክጻወት እዩ። ኣብታ ጋንታ ዝለዓለ መጠን መሃያ ዝኽፈል ተጻዋታይ ዴቪድ ዳያ ኮይኑ ሰሙናዊ ደሞዝ 350,000 ፓውንድ ከም ዝበጽሕ ይነገረሉ። ፈረንሳዊ ፖል ፖግባ ድማ ሰሙናዊ ኣስታት 300,000 ፓውንድ ብምውሳድ ኣብታ ጋንታ ካልኣይ ደረጃ መሃያ ዝኽፈል ተጻዋታይ እዩ። ኣጥቃዒ ጁቬንቱስ ኣርጀንቲናዊ ፓውሎ ዲያብላ ብ6 ዓበይቲ ክለባት ፕሪምየር ሊጋ ይህደም ምህላው መርበብ ሓበሬታ ናይኒ ሚኒስትር ሓቢራ። ኣርሰናል፣ ማንቸስተር ሲቲ፣ ማን ዩናይትድ፣ ቼልሲ፣ ቶተንሃም፣ ሊቨርፑል እተን ነቲ ወዲ 27 ዓመት ተጻዋታይ ዘጠያቓ ዘለዋ ክለባት እየን። ዳይሬክተር ስፖርት ፒኤስጂ ሮናልዶ ክለቡ ንኮኸብ ኣጥቃዒ ባርሰሎና ሊዮኔል ሜሲ ከተፈርሞ መደብ ከም ዘይብላ ኣነፂሩ። ንሱ ነዚ ዝገለጸ ሜሲ ዝመጽእ ዓመት ምስ ባርሳ እንተተፋቲሑ ፒኤስጂ ከተፈርሞ ተኽእሎ ከም ዘሎ ዘመልክት ወረ ብሰፊሑ ኣብ ዝናፈሰሉ ዘሎ እዋን እዩ። እዚ ከምዚ ኢሉ እንከሎ ኣጥቃዓይ ፒኤስጂ ፈረንሳዊ ኪሊያን ምባፔ ውዕሉ ንምሕዳስ ምስ ጋንታ ዝርርብ ከም ዝጀመረ ተሓቢሩ። እዚ ዜና እዚ ድማ ነተን ንኸፈርምኦ ድሌት ኣሕዲረን ከም ዘለዋ ዝንገረለን ዘሎ ክለባት ሊቨርፑል፣ ሪያል ማድሪድ ሕማቕ ዜና ኮይኑዎን ምህላው ይግለጽ ኣሎ።
ክቡራት ተኸታተልታን ሎም ኣዳሊና ልኩም ዝነበርና ዜና ኣብ ዝንዛዝም ሰሰናዩ ሰላም